አደመ መላ ህዝብ ትግራይ ፈቶተና ሀይልታት ሰራዊት ትግራይ አባላት ሰራዊት ትግራይ ሓለፍቲ ሰራዊት ትግራይ ኣብ ደገ ዝርከቡ ተጋሩ ሁሎም እንኳዕ ንመበል ን2017 ዓመተ ዘብፅሕና ኣብፅሐኩም ክብል ይደሊ 2016 ሎሚ ንወድኦ ኣለና ምስ ብዙሕ ፈተናታቱ ኣሪፍና ካብ ፅባሕ ጀሚርና ንቕበሎ 2017 ዓመተ ምህረት ናይ ሰላም ናይ ዕብየት ልዕሊ ኩሉ ግን ኣብ ስቃይን ኣብ ዓብዪ መከራን ዝነበር ህዝብና ናብ ዝሓሸ ነገር ዝበፅሐሉ ብፍላይ ድማ ኣብ ስደትን ኣብ ከርተትን ዝነበር ህዝብና ኣብ ሕማቅ ኩነታት ዝነበር ተፈናቀልና ናብ መረበቱ ዝመለሰሉ ናይ ትግራይ ሉኣላዊ ግዝኣት ዘረጋገፀሉ ጥራሕ ዘይኮነስ ሓራ ዘይወፅ ህዝብና ውን ሓራ ዝወፀሉ ክኾን ዘለኒ ትምኒት ክገልፅ ደሊ ኣብቲ መጀመርያ ዝተለዓለም ዞባታትን ከተማታትን ዕውት ንስታት ተካይደ ዝሓለፈ ክልተ ሰሙን ከባቢ እዞም ዘተታት ዕላምኦም ዝምልከት ዋናነት ህዝቢ ትግራይ ብዝሓለፈ ዓመትን ገለን ግዜ ምሕዳር ጣይሹ ንውሕኑ ዝበለ ግዜ ብሰንፈላለ እናተቐሚጥና ደርጋ ፖለቲካዊ ትርጉም ክውሃቦም ዘይግብኡ ሽግራት ከይተረፈ ፖለቲካዊ ትርጉም እናተዋሃቦም ነዊሕ ግዜ ብዘይ ስራሕ ፀኒሕና ኢና። ናይ ህዝቢ ትግራይ ሽግር ንምፍታሕ ብዝተገብሩ ምንቅስቃሳት ዝተርኣዩ ኣውንታዊ ምዕባለታት እንተልዮም ሓደ ነገር ኮይኑ እቲ መብዛሕትኡ ግን ህዝብና ካብ ቀልጢፉ ካብ ሽግር ክወፅእ ፕሪቶርያ ዘቐመጦም ስራሕቲ ቀልጢፍና ወጊና ህዝቢ ትግራይ ብዝተማልእ መንገዲ መሰል ዓርሶ ወሳንኡ ዘረጋግፀሉ ኩነታት ንምፍጣር ዝጀመርናይ ምንቅስቃሳት ዳርጋ ብዙሕ ረቐት ክኸዱ ዘይከኣልሉ ናይ ገዳማዊ ሓይልታት ተፃውኦ ይኹን ፈተና ሓደ ነገር ኮይኑ ኣብ ውሽጢ ናብ ዘሎ ዘይምርግጋዓት ምክንያት በዚ መዳይ እዚ ክነፈፅሞ ዝግበአና ነገራት ምፍፃም ድኽመታት ተርኣየሉ እውን ስለ ዝነበረ ዋላ ደንጉና ው እንተኾነ እዚ ኣብ ዝሓፀረ ግዜ ስራሑ ክዛዝም ክውግን ዝግብኦ ዝነበረ ግዜ ምሕዳር እተን ዝቐመጠን ዕማማት ምፍፃም ዝነበሩ ፈተናታት ነዚአ ንምፍፃም ዘድልዮ ናይ ህዝቢ ድገፍ ንምጥኽ ካብ ልዕሊ ኩሉ ግን ህዝብና ኣብ ዘይተሰርሑ ስራሕቲ ከልዕሎ ዝኽእሎ መረረት ከም ዘሎ ኮይኑ ሕዚ እንተኾነ ሰማይ ደጊፉ ሽግር ከይፍጠር ናብ ዘይኮነ ነገር ከይንኣቱ ኢሉ ዝጭነቐሉ እውን ስለ ዝነበረ ምስ ኩሎም ከባብታት ነበርቲ ከባብታት ትግራይና ብምርሃብ እቲ ዝነበረና ሽግር ፈተና ጥራሕ ዘይኮነስ ዘይምስራሕና እውን ይቅርታ እናሓተሉ ቀልጢፍና ናይ ህዝቢ ዓቕሚ ሒዝና ግን ናብ ስራሕ ንኣትወሉ ኩነታት ግምት ምእታዊ ዝተጀመረ ምንቅስቃስ ነይሩ። ሰብ ብዋናነት ዘይዝሰራሕናዮም ስራሓት ኣሎ እዚኦም ንዘይምስራሕ ንእገለ ንእገለ ንምውቃስ ኣይኮነስ ልዕሊ ኩሉ ክንሰርሖም እናተገብአና ዘይሰራሕናዮም ስራሕቲ ህዝብና ናብ ዘይድሊ ጭንቀት እትዮም እዮም። ስለዚ ቀልጢፍና ክንወፅእ ንደሊ ኢና። እዚኣ ክንገብር እተኮይና ኣንፃር ግዳማ ሓይልታት እውን ናይ ብሓቂ ጉልበት ኣሊና ክንቀሳቀስ ተን ዘይተዛዘመ ዕማማትና ክንዛዘም እንተ ኮይና ሓድነት ትግራይ ክንረጋግፅ ስለ ዝግበአና ኣብ ምፍፃም ዕላማታት ግዜያዊ ምምሕዳር ዙርያ ሓድነት ሓደ ዓይነት ኣተሓስባ ክህሉ ኣረዳድኣ ክህሉ ንምግባር ዝዓለመ ልዕሊ ኩሉ ግን ሓድነት ህዝቢ ትግራይ ማእኸል ገይሩ ዝተገበረ ምንቅስቃስ ነይሮ። ሶ ከም ዕላማ ሓድነት ህዝቢ ትግራይ ቦታኡ ምህላው ናይ ምርግጋፅ ከም መራሕቲ ዝፈጠርናዮም ሽግራት ኣብ ልዕሊ ህዝብና ዝፈጥርዎ ሻቅሎት ኣብ ግምት እቲና ነዚ ንምግዳር ዘይኮነ ስልዕሉ ኩሉ ግን ነዚ ፈትሕና ዓቕምናን ጥንካረና ንመልስና ኣብ ኢድና ንእትወሉ ኩነታት ንምፍጣር ዓሊምና ዝጀመርናዮ ምንቅስቃስ ነይሩ። ከም ትሕዝቶ ዕማማት ግዜኦም ምሕዳር እንታይ እዮም ነይሮም እዚኦም ምፍፃም ዝተረኣዩ ኣውንታዊ ምዕባለታት ክህሉ ክእል እዮም ግን እቲ ዋና ዘደህምናሉ ኣውንታዊ ምዕባለታት ዘይኮነስ
እተን ህዝቡን ህንፍጽመና ሀአልናን እና ተገባአናን ዘይ ፈጽምናይን ነገራት እንታይ መሆናን ምስ ህዝብና ሓሳብ ምልዋጥ ህዝብና ዝለዓሉ ምስ ምሕደራ ምስ ሉዓላውነት መረጋጋፅ ምስ ምዕማቕ ሰላም ምስ ኣፈፃፅማ ውዕሊ ፕሪቶርያ ተታሒዞም ዝለዓሉ ብርክት ዝበሉ ምዕቶታት እውን መልሲ ዝረኽብሉ ልዕሊ ኩሉ ግን ህዝብና ኣብዘን ጉዳያት እዚአን እንታይ ዓይነት ኣረዳድእ ኣለዎ እንታይ ዓይነት ሕቶታት እንታይ ዓይነት ርእቶታት ኣሎ ዝብል ነገር ንምስማዕ ኣሊምና ዝኸና ልእሶ ከም ትሕዝቶ ኣብዚኢና ትኩረት ገርና ንቀሳቀስ ነርና ስሮ ዕማማት ግዜዊ ምምሕዳር እንታይ እዮም ነይሮም እንታይ ከፈፂምና እንታይ ከይፈፀምናን ልዕሊ ኩሉ ግን ካብቲ ዘፈፀምና ላዕሊ እቲ ዘይፈፀምና እዮ ስለ ዝበዝሕ ምክንያታት ዋላ ምድርዳር ኣድላይ እንተዘይኮነ ነዚ ቀልጢፍና ፈትሕናስ ከመይ ጌርና ናብ ስራሕ ንኣቱ እሞ ኣብ መወዳእታ እውን ናይ ህዝቢ ትግራይ ዝተማልእ ሕቶ ናይ ምምላስ ስራሕትና ክንወግድ ንኽእል ዝበሉ ዝብሉ ሕቶታት ንምምላስ ዘኽእለና መድረኻት ናዳሊና ትርጉሞም ሕዚ እውን እንተኾነ ኣብ ዝኽናሎም ከባብታት ዝበልኮ ኣኼባታት ኢና ንገብር ኣብ ናይ ኣዳራሽ ዝግበሩ ኣኼባታት ተኽረት ገናና ንኣቱ ግን ብሓደን ብካልእ መንገዲ ኣቀባብላ እውን ይግበር ኣቀባብላ ናልባት ገገሊኡ ናልባት ቅድሚኡ ዝግበሩ ኣኼባታት ተወሰኑ ተሳተፍቲ ተሰሪዖም ዝኣትውሉ ኣኼባታት ዶ ይኮኑ ነይሮም ናልባት ምስኡ ዶ ይተሓዝ ይኸውን ዝብል ትርጉም ክትቦ ትኽእል ኢኻ ብብዙሕ መድረካት እውን ዝረአና እዩ ዳርጋ ተን ኣኼባታት ማኔጀር ብዝኾነ መንገዲ ማለት ብዝተመርሒ መንገዲ ዘይኮነስ ዳርጋ ፍኑ ብዝኾነ መንገዲ ዝመፅሉ ኩነታት እዩ ነይሩ እቲ ኣኼባ ክሕዞ ዝኽእል ሰብ ውሱን እዩ ግን ኣብ መብዛሕትኡ ከባቢ ምስ ብቀባብላ ይኹን ብገለ ተሓዙ ምናልባት ኣነ ከም ሓላፍ እውን ማነጅ ንምግባር ብጣዕሚ ዝኸብዱ ዝመስሉ ኣቀባብላታት ነይሮም እዚ ኣድላይነቱ ዝምልከት ብዙሕ ክበሃለሉ ይኽእል እዩ ግን ሕዝቢ ዘለና ንኩነታት መድረካት ፈጢርና ሓሳባት ንለዋውጡሉ እምበር ስራሕ ዘይሰርሑ ሰባት ብሓደዮም ብካልእ መንገዲ ዝነኣድሉ ወይ ዝጣቅዐሎም ዓይነት መድረካት ዘይኮኑ ብውልቀ መርፅ እየ ግን ያው ካብ ኮነ ነዚ ከም ገሊ ኢልካ ማነጅ ገይርካ ኣብ መድረካ ተፍተን ዝግበራ ኣኼባታት ኣብ ዝተረኣየ ናይ ህዝቢ ተሳትፎ ግን ህዝቢ ክንደይ ናይ መድረካት ይናፍቆ ከምዝነበረ ክንደይ ናይ በቲ ልሙድ ኣሰራርሓ እገለን እገለን ይዛረቡ እገለን እገለን መልሲ ያኸቡ ዘይኮነስ ዝመሰሉ ዝዛረበሉ ኩነታት ኣብ ዝፍጠረሉ ሰዓት ክንደይ ናይ ካብ ልቡ ብዛዕባ ሓድነት ህዝቢ ትግራይ ከምዝጨነቕ ብዛዕባ ረብሓታት ትግራይ ካባና ዝሓሸ እውን ክትብሎ ብዝኽእል ደረጃ ኣረዳዳ ከም ዘለዎ ነዚ እውን ተግባራዊ ንምግባር ክንደይ ናይ ብፍፁም ቅንዕና ንፍፁም ድልውነትን ክንቀሳቀስ ከም ዝኽእል ዘርአየ መራሕቲ ክንደይ ናይ ሓላፍነትና ከም ዘይተዋፀና ጥራሕ ዘይኮነስ ተቐፃሊ ክንሰርሑ ዝግባእ ስራሕ እውን ክንደይ ናይ ከቢድ ምኳኑ ግን ድማ እቲ ክብደት ህዝቢ ኣሳቲፍካ ክሳብ ተንቀሳቀስካ ብዙሕ ዝከብድ ነገር ከም ዘይብሉ መብዛሕትኡ ዓቕሚ ናይ ምትሕባር እንተዘይኮይኑ ኣብቲ ውሽጢ ህዝቢ ዘሎ ዓቕሙን ናይ ምጥቃም ደልነት ክሳብ ዝሃለወ ብዙሕ ቁም ነገር ክስራሕ ከም ዝኽእል ዘርአዩ መድረካት ይነሶ ትርጉሞም ዓብዪ እዩ ቅድሚ ሕዚ ንሕና ተዛረብቲ ህዝቢ ሰማዕ እምበር ንሕና ትእዛዝ ውሃብቲ ህዝቢ ተቐባል እምበር ትርጉም ብዘለዎ ደረጃ ህዝቢ እንታይ ይደሊ እንታይ ይሓስብ እንታይ የጨንቆ እንታይ የሻቅሉ ኣብ ዝብሉ ጉዳያት ብዙሕ ትኩረት ጌርና ዘይንሰርሕ ምኳና ብደንብ ዘረጋገፀ ብቅንዕናን ብውፍነትን ንህዝቢ እንጌጅ ንምግባር ክሳብ ዝተዳለና ሙሉእ ዓቕሙ ክወፍድ ኢሉ ከም ዝኾነ ሕዝውን ህዝቢ ትግራይ ንሓድነቱን ንመሰልዓል ተወሳንኡን ልዕሊ ኩሉ ንሰላሙን ንልምዓቱን ወትሮ ድሉ ምዃኑ ዘረጋገፀሎም መድረካት እዮም ነይሮም በቃል ስለዚ እቶም መድረካት ከምቲ ዝበልክዎ ገገሊኦም መድረካት ምናልባት ብምስ ናይ ፀጥታ ስራሕቲ እውን ተሓይስኻ ካብ ቁፅፅር ዝወፅሉ ኩነታት ነሮም ኣብ ገገሊኦም መድረካት ዝረኽቦም ምናልባት ንናይ ውልቅና ድሕንነት ዘይኮነስ ብከምኡ ዓይነት ኣገባብ ሰበብ ዝእክበሉ ኩነታት ክፍጠር ዝኽእል ብፍላይ ብፀላእቲ ተኸበብና ኢና ኢላ ንኣምንሉ ኩነታት ኣብዚ ኩነታት ኮይና ጥንቃቐ ዘልዮ ምዃኖም ምርዳእ ይከኣል እዩ ግን ቀፃሊ
ሰልፊ ንግበር ንግበር ብኻሊእ መንገዲ ዝረአ ኮይኑ ሰልፊ ብዘድልየሉ ሰዓት ሰልፊ ክግበር ይኽእል እዩ። ግን እዘን መድረኻት እዚአን ታውን ሆል ስን ያው ምስ ህዝቢ ትራኸበሉ ናይ ህዝቢ ሕቶታት ትሰምዐሉ ልዕለወሉ ግን ብወገንካ ዝገጠመካ ፈተና እውን ትገልፀሉ ምስ ህዝቢ ከም ብሓድሽ ሪኮኔክት ትገብረሎም መድረኻት እምበር ኣብ ዓበይቲ ኣደባባያትን መንገድታትን ውልቀ መራሕቲ ናይ ድጋፍ ጣቕዒት ዝእክብሉ ክኾን ስለ ዘይግብኦ ምዃኑ ገለ ዝገበሮ ገለ ዘይገበሮ ብዝብል ክግለፅ ዝግብኦ ይመስለንን ኮይኑ ኣሎ። ግን ኣብ ቀፃሊ መድረኻትና ብዝተኻእለ መጠን ሙሉእ ትኩረት ክንህቦ ዝግበአና ናይ ህዝቢ ስምዒት ንቕበለሉ ናይ ህዝቢ ሕቶታት እንሰምዐሉ ብወገና ዘለና ዘይፈፀምናዮም ዝፈፀምናዮም እናበልና ልዕሊ ኩሉ ግን ዘይፈፀምናዮም ክንፍፅሞም ንሓስቦም ነገራት ውን ንህዝብና ኣቕሪብና ብመላእ ትግራይ ዘሎ ኣብ መሰረታዊ እምነታትና ኣብ መሰረታዊ ዕማማትና ብፍላይ ናይ ግዜ ምሕዳር ዘሎ ናይ ሓደነት መንፈስ ከጠናኽሪ ዝኽእል መንገዲ ኣብዘይገበርናሎም ከባብታት ቀፃሊቶም መድረኻት ክካየዱ እዮም። ቀፃሊ ዝግበሩ መድረኻት ሕዚ እውን ካብተን ዝሓለፈ መድረኻት እናተምሃርና ሞር ናይ ህዝቢ ሕቶታት ኣፀቢቕና ክንርዳእን ክንምልስን ብዘኽእልና መንገዲ ዝዋደድሉ ኩነታት ናብ ህፃና ክገሪና ማለት እዩ። እዚ ቅንያት ሓዱሽ ዓመት ብዝተኻእለ መጠን ናይ ሕብረተሰብና ናይ ሓደነት መንፈስ ክዘርጉ ዝኽእሉ ተጓንፎታት ኣጋጣሚታት ተልዮም ዝሰምና ኣለና። ልዕሊ ኩሉ ግን ናብ ሓድነት ዘምፅኡናን ኣብ ናይ ግዜዊ ምምሕዳር ሕማማት ዙርያ ዝሕሸ ረዳዳ ናይ ሓባራ ረዳ ንምፍጣር ዝኽእሉ መድረኻትን ግን እናገበርና ክንቅፅል ኢና ማለት እዩ። ብካሊእ ተላዓለ ግዜዊ ምምሕዳር ምወዳዶ ኣለዎ ዶ ዝብል ኣብዚ ብዙሕ ህፅረት ኣሎ እዩ። ዝሓለፍ ዓመትን ሓሙሽተ ወርሕን ካብ ላዕሊ ስቃዕታት ተዋዲድካ ምስራሕ ብዙሕ ሽግራት ነይሩ እዩ። ልዕሊ ኩሉ ፍቲ ኣብ ፓርቲ ይኹን ኣብ መንግስቲ ኣመራርሓ ዝተፈጥሩ ነገራት ኣብ ምርዳእ ዝነበረ ፈላላይ ዝፈጠሮም ብርክት ዝበሉ ሽግራት ኣለዉ። ኣብ ገገሊኡ ግዜዊ ምምሕዳር ዘለዎም ዕማማት ዝምልከት ኩሉ ምርዳእ ዘይምህላው ጥራሕ ዘይኮነስ ምናልባት ነዚ መድረኽ ዘይ ክምጥን ይኽእል ኣብ ወንበር መንሓዘ ዝብል ዝነበረና ናይ ባዕልና ናይ ህዝቢ ትግራይ ድሌት ማእኸል ዘይገበረ ምናልባትም ኩሉ ኣብዚ ጉዳይ እዚ ዝተሳተፈ ሰብ ክዓፍረሉ ብዝግባእ ደረጃ ብዚ ጉዳይ እዚ ብዝነበረ ምውጣጥ ምክንያት ናይ ህዝቢ ትግራይ ረብሓ ቅድሚት ክመፅእ እናተገብኦ ህዝቢ ትግራይ ክግልገል ዝኽእለሉ ኩነታት ምፍጣር ናይ ህዝቢ ትግራይ ሕቶታት ምምላስ ልዕሉ ክሉ ዕማማት ግዜዊ ምሕዳር ዝኾኑ ከም ሉኣላውነት ናይ ምርግጋፅ ማሕበራዊ ግልጋሎት ብኩሎም ከባብታት ናይ ምስፋሕ ናይ ዳግሚ ሕወት ስራሕቲ ናይ ምጅማር ናይ ፍትሒ ናይ ፀጥታን ተግባራት ወዝተወስተ ናይ ምስራሕ ስራሕትና ብዙሕ ክንቀሳቀሱ ዘይከኣልሉ መብዛሕትኡ ግዜና ኣብ ሕቶክትኹን ኣብ ትርጉም ዘይብሉ ገመድ ምጉታትን ዝሕልፍናሉ ግዜ እውን ስለ ዝነበረ ኣብዚ ጉዳይ እዚ ካብ ላዕሊ ስቃዕታት ምውዳደ ይነበረን ጥራሕ ዘይኮነስ እቲ ብሓደ ዮም ካልእ መንገዲ እዚ ጉዳይ እዚ ክፍፀም ዘይደሊ ወገን ንሓደ ሳቦታጅ ዝገብረ ኣለኹ ወይ ንሓደ ብዝኾነ መንገዲ ይዕንቅፈ ኣለኹ ኢሎ ዝኣመነሉ ኩሉ ዓይነት መሓወር ከከም መዋልኡ ከከም ዝኣምኑ ሰብ ጉራምራ ኮይኑ ዝቀፀለሉ በዚ ምክንያት ናይ ህዝቢ ኣጀንዳ ንጎን እናተገደፈ ኣብ ናይ መንግስቲ መሓወር ዘሎ ርክብ ኣብ ናይ ውልቀ ሰባት ርክብ ምልሕላሕን ምጥንካርን ዝተመስረተ ኮይኑ ዝቀፀለሉ ንውሕ ዝበለ ግዜ ኣሎ። ስለዚ እዚ እቲ መሓወር ካብ ላዕሊ ስቃዕታቲ ኣብ ምውራድ ናይ ባዕሉ ሽግር ነይሩ። እዚ ማለት ካብ ላዕሊ ስቃዕታቲ ዘሎ መሓወር ብሓደ ግዜ ብምፅራግ ወይ ብሓደ ወይ ብካልእ መንገዲ ብሓድሽ ሰብ ምትካእ ዝመሓሽ ከምዘይኮነ ምንም ዘጠራጠር ነገር ኢሉ ኣብ ዕላማታትና ዙርያ ሓደ ዓይነት ኣረዳድኣ ክህሉ ኣብ ኣውሃፍራና ዙርያ ሓደ ዓይነት ኣረዳድኣ ክህሉ ልዕሊ ኩሉ ግን ማእኸልና ረብሓ ህዝቢ ትግራይን ኣፈፃፅማ ዕማማት ግዜያዊ ምምሕዳርን ገርና ክሳብ ዝሰራሕና ነዚ ማእኸል ጌርና ተተንቀሳቂስና ኣብ መንጎ መሪሕነት ክህሉ ዝኽእል ምትህልላኸን ምትፍናንን ነዚ ኣፌክት ዘይገበረሉ ነዚ ኣሉታዊ ብዝኾነ መንገዲ ዘይፀለሉ ኩነታት ክንፈጥር እንተ ደኣ ክኢልና ሕዚ እውን
لعل ناي حزب تقراي روحة سرع أجندهم سلزيلة أزماء حق غيرنا سرع كمز قبقنا زرؤيو ترؤيو تاتيهم تفطيرهم مالتهم صوتي مولاد نيروك بحالي يخيلن نزمالت قن نقل نموكاس يكوانا سلعوه اللقن أبل العلواي مريحنا سزامرة منقونا زي موهادن وطتن كابل على سكاعت حد زلو محاور لارقا مسارحي ناي حد العلواي حلافي خوينو مونغو العلوت حلفت زلو ركب ابزل حلو حلو تمودارون زل حلو حلو وباوز تنكرولو تمودارون استوسن درجه تنكرولو كما غطام خوينو تركبات تنكرولو غطام بوزحون سلازي نبر بو درجه زغلص اون تاو نغر نيرو بحالي خلن متعراي محاور بزملكات ارادد انا بزون كلير خون هلو متعراي محاور كابل على سكعتاتي كوادد لو مالت بحدش سواتك من لالو مالت يكون لعل هلو أبو قدايزي ما أهل قرنا إحنا حسوس قبلنا ننايز بحدوثات ريسبوند إذا قبر محضر على لونه أبو قول إم كابتات كم زفلت زواتات جزاهم محضر وكيلهم زم محضر إم كن جزاهم محضر وكيلهم ورداتات يتحاوروا أو ورداتات سهلوا من قصاص مورولس أو ناي أبيات مخري من قصاص لما تروح توزق قبر سلاز خانة أو كهلو زغل ناي محضر عشقر بوانا نتم بآيات مخرم أخل قرقا كسرح زخل متعر رأيت رحنا أو تثبيت كنقبر نخل كاو بالزلالة أو لعل زول لسب ورداتات سملكات زي قوار زي قوار يلوك بوزح كفت فتون زخلو العدل زولي مثلنا متعر رأيت بزقبر الوسعات بوانا نتم كابيني كقبر زخل متعر رأي فأسأل لما زواتات كقبر زخل متعر رأي وصو كم قيزي ومم حدار كاو لعل سكعت التوادد سرح نسرح لنا زول ملغت كنا هلفت الأخوينا بشم وين كيزيوم محضر وكيلو ورداتات سم ذات حاور زوا نايقدن أبو قرب آخر من راحلو لو بزي بوزح كفتاتات نيرو إذا قولوا له وثاتات مملا بوزح نوي حكزيز قصرنا له نتات نيرو نزم لا تقور سرحت له توم سرحتي ولا ألطفهم يكورو رحلهم انتمزوا تتناحرهم قطلوا خلوا لهم نزم قبال زرعي شكرات له نالوات أبو زوجي زي كل نجار أنا أنت راح أنت زي جرنايو أنت زي حسونايو طبعا نتيجة اللون زول التحاسبة بحد وجن أبو زوجي استجمر من قصة أساسنا هي معن كاف مسلو العلوه اللي جنها زوجي راي واقع كخفل بزخ المنجدي سرعة ألوان تفتر بزخ المنجدي زر رأي هذا حدا حماقات كبرتات اللون زي بزخون يخون من قدي بزخون يخون وسأنا بزخون يخون دليل خلف زغلة يكون جزيهم حدار سرح كسر حدار عوينو سرحون مسرح بزقور من قصاصات ورثات كتحورس زمدوهم وجنات تفتوا دزلة سرحون كسر خل اللهم سرحهم مسرح بزقور من قصاص لما ورثات كتحورس زغلهم خلوا عينة من قدتات كلهم خل اللهم سو ورثاتون نهزو ريسبوند زقور خون خل اللهم توم أبيات مخري ناي هزو حدوثات سملسو وردا محاضرة مهلاهم ناي من رقاص وردا ثم محاضرة تطرح ذي كونس أو وردا صرحوا حالوت مدواتاتون نازي ما أخل غيرهم كصرحوا كم زقبوا ناي من رقاص قلت لهم سلازي تم التعرهي بهالبوز حقزي بشرحوا ملك عمس لازمتس حدا مرحب زمتس أو طريقها ولا على سكاعت حد سلسة وحدا قزي بل ما متسأريكها ترقمي هلو يهلو حدش تتلم عمرتي هزو زقل قلو ذي كونس خالوت هزبي أول على حزب تشيش هزب لسنا برسات بخالوت نخالي سب نخالي سب نخال حلف تزاز ناي خال حلف تزاز تقبلهم حزون أول تشيش هزب لسات ناي متك سرحي بس حق زي تجار زو سر سلازي توانا تقرتنا خوانت قبون هزب قل قالت كرك خل الله هزبي ناي محدا راح تؤهم الله خل الله هزبي قروم حتوتات مل سكره خل الله من زمان خل غيرنا كساب سرحنا تسرحها تحجز فوق دوم محتات فوق دوم مكايلات كساب غنا جزاهم محضر أول رثات البرزنس كله له ورثات لهم قمنا ون نايز وحدوثات من الله زخلهم مهانو نايم الرجاج قديت له سلزوزي مسجد تعزو متعرّي محاور بتوصل درجة زقرنا يوم له تزجمرنا من قصاص أخولي لنا نأمن بقصة نتون راح حاسو تقرأ مع أخي جيرنا العلو كله كن إمامات جزاهم محضر نفسات معهم أخي جيرنا نايم متعرّي صحتنا هنوصل لنا زقد سرعات بزلو من قد خبر خل الله عاوزين مس تتحيزو مس ركب مس حالتات تتقرأي في حالتات تتقرأي بوانا نت
ግዚያው መንግስቲ ዘሎም ዕማማትን ፍጻም ዘኽል ሙሉ ሐቅ ምንድልውነትን ሒዞም እንቀሳቀሱ እዮም ካብ ሉዓላውነት መረጋጋፅ ማሕበራዊ ግልጋሎት ክሰፍ ምግባር ፍትሕን ፀጥታን መረጋጋፅ ንዲሞክራስያዊ ቀጻሊ ዲሞክራቲክስ ትራንስፎርሜሽን ባይታ ክንፅፉ ዝኽእሉ ባእታታት ምፍጣር ኢልና ዝቐመጥና እዮም ስራሕቲ ኣብ ሕይወት ስራሕቲ እውን ሙሉእ ተሳትፎ ክገብሩ ክእሉ ኣሎ ብሓደ ወይ ብካልእ መንገዲ ዝሳተፈሉ ኣጋብ ዝሳተፈሉ ኣገባብ ተፈላለዩ ክኾን ይኽእል እዩ ስለዚ ሓይልታት ፀጥታ ትግራይ ናይ መንግስቲ ኣካል እዮም ኣብዚ ዝግበር ምንቅስቃስ ይትረፍ ምትዕራያት ከምቲ ዝበልኮ ዝሓለፈ ዝገበርናዮም ሕዚ እውን ቀፃሉ ንገበሮም መድረኻት ክህልዉ ዝኽእሉ ኣካይዳታት ስራሕቶም ብሓደ ወይ ብካልእ መንገዲ ክፀሉ ከም ዝኽእሉ ግልፂ እዩ ስለዚ ንሶም ኣብ ዘይተዳለውሉ ዝግበሩ ብጣዕሚ ዝተጋነኑ ኣቀባብላታት ዝተጋነኑ ሰልፍታት ማኔጅ ክግበሩ ክእሉ ኣሎም ስርዓት ክሕዙ ክእሉ ኣሎም እዚ ልዕሊ ክሉ ቀዳምነት ክወሃብ ዝግብኦ ድሕንነትን ሰላምን ህዝቢ ትግራይ ፀጥታን ህዝቢ ትግራይ ስለዝኾነ ንዝግምት ፀእትዮም ክንቀሳቀሱ ክእሉ ኣሎም ሶ መንግስቲ እውን እንተኾነ ኣብዚ ጉዳይ እዚ ሓይልታት ፀጥታ ትግራይ ናይ ግዜዊ ምሕዳር ዕማማት ንምፍፃም ዝገበሮ ምንቅስቃስ ስርዓት ብዘለዎ መንገዲ ምንቀሳቀሳት ክግበሩ ኣብዪ ድልየት ኣለዎ ጥራሕ ዘይኮነስ በቢግዜኡ እናተረኸብና ከም ናይ ስራሕ ሓላፊ ምስ ላዕለዎት ሓለፍቲ ሰራዊት ትግራይ ካልኦት ሓይልታት ፀጥታ ትግራይ እውን እናተረኸብና ኣብዚ ጉዳይ እዚ ከመይ ጌርና ማኔጅ ንገበሮ እናበልና መፂና ኢና ምትዕራያ ዝምልከት ሓይልታት ፀጥታ ትግራይ ምናልባት ኣብዚ ሰሙን ዝተረኣዩ ተርእዮታት ምናልባት ብግምት እቲኹም ማሓዝትኹም ተቆይኖም እቲ ዋና ትኩረት ሕዚ ኣብ መንጎ ናይ ህወሓት መሪሕነት ዝተፈጠረ ምትፍናን ኣሎ እቲ ምትፍናን ናይ ፀጥታ ኣብ ህዝብና ናይ ፀጥታ ፀገም ከይፈጠረ ምግባር ዘኽእሉ ኩሉ ስራሕቲ ክንሰርሕ ኣለና ኢሎም ኩሉ ወገን ከም ናይ መንግስቲ ኣካል ናይ መንግስቲ ዕማማት ክፍፀም ከም ዘሎ ይኣምኑ እዮም ግን ድማ ኣብ መንጎ ህወሓት ዝተፈጠረ ምትፍናን ብግምት እቲ ከዓ ሓደ ንካሊእ ጉጅለ ብሓደ ወይ ካሊእ መንገዲ ሓደ ጉባኤ ስለ ዝገበረ መንግስቲ ቅይረ ዝብለሉ እቲ ካሊእ ድማ ናይ መንግስቲ ብኣጋጣሚ ናይ መንግስቲ ማሓወር ስለ ዘሎ ነዚኣ ተጠቂሙ ጉጅላዊ ድሌቱ ከረጋግፅ ዝንቀሳቀሰሉ ኩነታት ከይህሉ ስጋኣት ኣሎ እቲ ስጋኣት ከመይ ጌርና ንኣድረስ ንገብሮ እዚ ማለት ምደባታት ዝኾነ ይኹን ሓይሊ ክክልክል ኣይኽእልን በዚ ክፍለጥ ክእል ኣሎ ምደባ መንግስቲ ዕማማቱ ንፍፃም ዝኽተሉ ታክቲክ እዩ ዝኾነ ምምሕዳር ዞባታት ኣብ ማሓደርቲ ክምድብ ኣብ ዞባታት ዘለዎ ማሓወራት ክምድብ ይኽእል እዩ ግን ድማ ምትፍናን ዘለዎ ኩነታት እዞም ዝሰርሖም ስራሕቲ ብፍላይ ናብ ታሕተዋይ ማሕበር እናወርካ ብስኸልካ ቁፅሪ ናይቲ ህዝቢ ኣብቲ ህዝቢ ዘይምርግጋዕ ናይ ምፍጣር ዕድሎም ሰፊሕ እዩ ሲኢልና ባልማሚት ናይ ለውጢ ኣጀንዳ ዝበሃል ብብዙሕ እውን ዲፋይን ዘይገበርና መንቅስቃሳት ብዝተፈጠረ ቁፅሪ ናብታ ኢስሙን ኣተወሉ ሰዓት ክፍጠሩ ዝኽእሉ ሽግራት እጃኹም እዛ ጉዳይ እዚኣ ነተን ዋና ዕማማትና ትኩረት ጌርና ክንሰርሕ ዘኽእለና ዕድሉን ስለ ዝኽእለና ስለዚ ማእኸል ጌርና ስለምንታይ ህድ ኢልና ግዜ ወሲድና ብዘቀራርበና ምትፍናን ብዘይጋዶ መንገዲ ንምንታይ ዘይሰርሖ ዝብል ሓሳብ ሪኦም ብወገነ ከም ላዕለዋይ ሓላፊ ግዜዊ ምሕዳር ኣብዚ ጉዳይ እዚ ናይ መንግስቲ ናይ ምምዳብ ምትዕራይ ናይ ምግባር ስልጣን ናይ ምሕዳግ ዝኾነ ይኹን ሓይሊ ክህልዎ ይኽእልን ልዕሊ ኩሉ ግን ነዚ ናይ ፐብሊክ ኢንተረስት ናይ ህዝብና ረብሓ ማእኸል ብዝገበረ መንገዲ ዝቀረቡ ምህፅንታታት ኣብ ግምት እቲና ነዚ ኣብ ግምት ክነእትዎ ኣለና ብካሊእ ወገን እውን እንተኾነ መንግስቲ ዝገብሮ ምትዕራያት ንሕና ከይፈቐድና ኣይ ንቕበልን ዝብል ኣብ ናይ መንግስቲ ስልጣን ቀጥታ ዘየለ ማለት ግን ድማ ብናይ ባዕሉ መንገዲ ዝኾነ ኣኼባ ጉባኤ ገይረ ኣለኹ ዝብል ሓይሊ ዝገብሮ ምንቅስቃስ እውን ሕዙን እንተኾነ እቲ ዝገብሮ ምንቅስቃስ ንስርዓት ኣልበኝነት ዝፈጥሮ ስርዓት ኣልበኝነት ኣብ ምፍጣር ዝፈጥሮ ዝህልዎ ዓብዪ ትርጉም ኣብ ግምት እቲኻ እዚ እውን እንተኾነ ዓገብ ክበሃል ኣለዎ ዝብል ዝጀመርዎ ምንቅስቃስ ኣሎ ስቲ ዋና ትኩረቶም ብናተ እምነት ንገብሮ ምንቅስቃሳት ንሓባራዊ ድሌት ህዝቢ ትግራይ ካብ ምርግጋፅ ሓሊፉ
ንሕድሕድና ናብ ምጥርጣር ናኣትወሉ ኣብ ውሽጥና ብዝፍጠር ናይ ሓደነት ሽግር ካልኦት ክብለፁ ዝኽእሉ ኩነታት ከይፍጠር ንምግባር ዝዓለመ ብወሳኒ መልክዑ ኣብ ምርግጋዕናን ኣብ ምፍፃም ዕማማት ግዜያዊ ምሕዳርን ትኩረት ዝገበረ ሓሳብ እዩ ዝብል እምነት ኣለኒ። ካብኡ ብዝሓለፈ ኣብዚ ጉዳይ እዚ ብሓደ እዮም ብካልእ መንገዲ ዝግበረ ዘይትግበር ዝብል ድሌት ከም ዘሎ እየ ዝፈልጥ። እዚ ከም ሰራዊት ይኹን ከም ኣብ ፖሊስ ኣብ ካልኦት ሓይልታት ፀጥታ ትግራይ ዝረአዩ ምንቅስቃሳት ስርዓት ብዘለዎ መንገዲ ኩሉ ዓይነት ነገራት ክፍፀም ናይ ምግባር ግቡእ ኣለዎም። ነዚ ግቡእ ንምውፃእ ዝገብርዎ ምንቅስቃስ ኩሎም ወገናት ክሕግዝዎም ክእሉ ኣለዎም። ንመንግስቲ ተኪኦም ኣብ ምደባታት ኣብ ገለ ናይ ምእታው ሰብ ዘለና ምርድዳእ ብወሳኒ መልክዑ ንሰርሖም ስራሕቲ እቲ ሕዚ ተፈጢሩ ዘሎ ምትፍናን ዘየጋድል ልዕሊ ኩሉ ግን ናይ ህዝብና ጭንቀት ብዘይውስኽ መንገዲ ክስራሕ ክእል ኣለዎ ዝብል እዩ። እዚ ምርዳእ ተመስሪትና ዝጀመርናዮም ስራሕቲ ኣለዎ። ነዚ ስራሕ ማእኸል ገርና ምስራሕ ክንቀፅል ኢና። እዚ ማለት እዚ ሓሳብ ዘቕርብ ሓይሊ ንባዕሉ ካብ ዝኾነ ወገን ላዕሊ ወሲዱ ነገራት በዚኦም ክፍፀሙ ኣለዎም ወይ በዚ ክግበሩ ኣለዎም ናብ ዝብል ነገር ያተሎ ማለት ኣይኮነ ሰ ምናልባት ምስ ገላፅጣ ተታሒዙ ዝለዓሉ ነገራት ክህሉ ይኽእሉ እዮም። ግን እቲ ዋና ናይ ምይጥና ብፍላይ ናይ ላዕለዎት ሓለፍቲ ሰራዊት ዝገበርናዮ ምይጥ እቲ ንገብሮም ስራሕቲ ሓድነትና ዘጠናኽር እቶም ንገብሮም ምትዕራያት እውን ቀፃሊ ኣብ ውሽጥና ተፈጢሮም ዘለዎ ፖለቲካል ሽግራት ሰላማውን ዴሞክራሲያውን ብዝኾነ መንገዲ ንምፍታሕ ዘኽእሉና እምበር ናብ ዝገደደ ግጭት ዘይትውና ምትፍና ዘይትውና ምኳኖም ክነረጋግፀል ስለ ዝግበአና ዝተጀመሩ ምንቀሳቀት እዮም። ካብኡ ብዝሓለፈ ድሌት ዘለዎ ሰብ ኣሎ ኢሉ ይወስድን እንተልዩ ያው እታ ክትፍጠር ዘይንደልያ ሽግር ክፈጥር ዝደሊ እዩ ከም ውልቀ ሰብ ብካሊእ መንገዲ ክረአ ይኽእል። እቲ ዋና ትኩረትና ግን ሓይልታት ፀጥታ ምስ ምትዕራይ ምስ ንገብሮም ኩሎም ዓይነት ምንቅስቃሳት መድረካትና ሰልፍታትና ዘለዎም ድሌትን ዘለዎም ተገዳስነትን ልዕሊ ኩሉ ንገብሮ ዝኾነ ይኹን ምንቅስቃስ ኣብቲ ሕዚ ዘሎ ኣንፃራዊ ሰላም ነቲ ሕዚ ዘሎ ኣንፃራዊ ሰላም ዝዘርግ ትሕዚ ዘሎ ፖለቲካል ምትፍናን ዘጋድድ ዘይኮነስ ናብ ዝሐሸ ዴሞክራቲክን ሰላማውን ዝኾነ ኣገባብ ክንመፅእ ዝሕግዝ መንገዲ ክኾን ክእል ኣለዎ ዝብል ምህፅ እንታይ ቅርቡ እዮም ማይ ቲንክ ትክክል እዩ ዝብል እምነት ኣለኒ። ካብኡ ዝሓለፈ መንግስቲ ከከም ኩነታቱ ስራሑ ንምስራሕ ሕማማቱ ንምፍፃም ዘድልዮ ምትዕራያት ብዝኾነ ይኹን መንገዲ ክኸልፍ ዝኽእል ነገር ግን ከምዘየለ ምፍላጡ ፅቡቅ እዩ። ኣብ ዝሓለፈ ዓመት ዝሓዝናዮም ሕማማት ተፈፃምነት ዝምልከት ሓቂ ነዝራብ ኣብ ማሕበረ ቁጣዊ ምንቅስቃሳት ዝሐሹ ምንቅስቃሳት ተረኣዮም ክበሃል ይከኣል እዩ። ዓንዮም ዝነበሩ ትካላት ናብ ስራሕ ክኣት ንምግባር ዝጀመርናዮ ምንቅስቃሳት ኣለዉ። ኣብ ሕርሻ ዓርሰ ምርኮሳ ንምርጋፅ ዝተጀመሩ ስራሕቲ ኣለዉ። ብፍላይ ምስ መስኖን ሜካናይዜሽን ተታሒዞም ዝጀመርናዮ ምንቅስቃሳት ፅቡቃት ዝበሃሉ ስራሕቲ ኣለዉ። ትራክተራት ክነምፅእ ዝጀመርናዮ ምንቅስቃሳት ፅቡቅ ዕውት ውፅኢት ዘምፁ እዮም። ማይ ጎዳጉድ ብምኩዓትስ ካልኦት ናይ መስኖ ስራሕቲ እውን ንግምት ኣእቲና መናእሰይ ወዲብና ንምስራሕ ዝጀመርናዮ ምንቅስቃሳት ፅቡቃት እዮም። ብብዙሓት ከተማታት መቐለ ሓዊስካ ስድራ ተጋደልቲ ኣካል ጉድኣት ሓርበኛታት ማእኸል ጌርካ ስራሕ ናይ ምፍጣር ተጀመሩ ስራሕቲ ፅቡቅ ክበሃሉ ዝኽእሉ እዮም። ኮሚሽን ሓርበኛታት ጣሽና ኣትሊስ ምግዳል ዝግብኦ ክብሪ ክወሃቡ ኣለዎ ኢልና ብሕናይ ሕጊ ማዕቐፍ ኣቐሚጠና ኣለዉ ዝጀመርናዮ ምንቅስቃሳት ወላ እዚ ዝበሃል ብርክት ዝበለ ሰብ ተረውሑ ኣሎ ክንብል ዋላ ይንኽኣል ትርጉም ብዘሎ መንገዲ ግን ምንቅስቃስ ጅማርና ዘርኢ እዮም። እቲ ዋና ግን ካብተን በርክት ዝበለ ዕማማት ናይ ግዜዊ ምሕዳር ዕማማት ከም ፍፃም እቲ ዋና ከርነል ሉዓላውነትና መረጋጋፅን ተፈናቐልትና ምምላስን ናይ ዳግም ሕት ስራሕቲ ኣብ ምስራሕን ዝተረኣዩ ፀገማት ግን ሕዚ እውን ዳርጋ ኣብ ቦታኦም ዘለዎ እዮም። ኣብ ከባቢ ናይ ፕሪቶርያ ስምምዕ ተግባራዊ ምግባር ብርክት ዝበሉ ሕዚ እውን ዘይተተንክፎ ኣሎ። ብዙሕ ግዜ ፕሪቶርያ እንትዘረብ ፖለቲካል ዲያሎግ ዝበሃል ኣሎ ነቲ ኩናት ዘብፅሑና ኩነታት
ዲያሎግ ተመስርተዋል ቀጻል ርክባትና አምቢከብል ኮነ ምግባር ክስርሑ ዝግበኡ ስራሕቲ ገና ዘይጀመርና ያመለ ውዝሓት መብዛሕትኡ ሰብ ትኩረቱ ምክንያቱም ንሕና ልዕሊ ሚልዮን ዝኾን ተፈናቃል ሒዝና ኣብ ሕሱም ኣብ ሕሳብ ዝነበር ተፈናቃል ሒዝና ስለነበር ዋና ትኩረትና ኣብዚ ስለዝኾነ ንዋላዊ ግዛኣትና ምምላስ ሓራ ዘይውፅእ ህዝብና ሓራ ክወፅእ ምግባር ስለዝኾነ ኣብዚኣ ትኩረት ንገብር ኣለና እምበር ዘይተፈፀሙ ብርክት ዝበሉ ጉዳያት ኣለዎ። ስለዚ ከም ግዜዊ ምሕዳር ምስ ፌደራል መንግስቲ ዘለና ርክብ ብቢግዜኡ እናተመሓይሱ መፀሉ ልዕሊ ኩሉ ግን ዋና ትኩረትና ነዘን ክፍፅማ ዝግበአን ቀልጢፉ ድማ ዕማማት ወዲኡ ናብ ስሩዕ መንግስቲ ክኣቱ ዝኽእለሉ ናብ ስሩዕ ምሕዳር ክኣቱ ዝኽእለሉ ኩነታት ምፍጣር ዝተረኣዩ ፀገማት ሕዝውን ኣብ ቦታኦም ኣለዉ። ምናልባት ኣብ ፖለቲካና ዝነበረ ሕማቅ ነዚ ናይ ባዕሉ ኣስተዋፅኦ ስለ ዝገበረ ቀፃሊ ዓመት ነዚ ሕማቅ እዚ ሰላማውን ዲሞክራሲያን ብዝኾነ መንገዲ ኣሊና ልዕሊ ኩሉ ልዕሊ ትግራይ ልዕሊ ድሌት ህዝቢ ትግራይ ክመፅእ ዝኽእል ነገር ከምዘየለ ፈሊጥና ኣብዚ ትኩረት ገርና ክሳብ ስራሕና ቀፃሊ ንሰርሖም ስራሕቲ ዕውፅ ዘይኮኑ ኩነታት የለን ክበሃል ይኽእል እዩ። ኣብ ፀለምቲ ነብራያን ዝጀመርናዮ ምንቅስቃሳት ምስ ብዙሕ ሽግሮም ሕማቅ ይፀብቅ ተፈናቀልቲ ምምላስ ተወሰነ ሓቀት ኸይልና ኢና። ሕዚ እውን ብዙሓት ናይ ፀጥታ ሽግራት ኣለዉ። ሕዚ እውን ክውድኡ ዝግብኦም ምስ ምሕደራ ምስ ገለ ተታሒዞም ምስ ምምሕዳሮም ተታሒዙ ዝለዓሉ ጉዳያት ቀልጢፍና ክንኣሉ ዝግበአና ኣብዚ ፖለቲካል ስራሕ ምስራሕ ብፍላይ ናይ ፀጥታ ሓለፍትና ስፍሕ ብዝበለ መንገዲ ንቀሳቀሱ እዮም። ኣብዚ ጉዳይ እዚ እቲ ፖለቲካል ሊደርሽፕ ኣብዚ ጉዳይ እዚ ሙሉእ ትኩረት ገይሩ ዝሰርሐሉ ዕድል ዳርጋ የለና ማልካል እዩ። ኣብ ዝሰርሐሉ ሰዓት ምናልባት ዝዕንቅፎ ዝበዝሕ እዚ እውን ማለት ኩሉ ማለት ይኹንኩን ግን ብዝተካእለ መጠን ነዚ እውን ኣሪምና ሕዚ ቀፃሊ ኣብ ምዕራብ ተፈናቀልትና ንምምላስ ኣብቲ ከባቢ ዘሎ ኣብ ሽግር ሕሰብ ዘሎ ህዝብና እውን ሓደ ንምፃብ ዝግበር ምንቅስቃስ እውን ካብዚ ተማሂርና ብዝሐሸ ፍጥነትን ብዝሐሸ ዝተወደበ መሪሕነትን ናይ ፀጥታ ጥራሕ ዘይኮነስ ፖለቲካል መሪሕነት እውን ተሓዊስዎ ክንሰርሖ ዝግበአና ምኳኑ ፈሊጥና ያው ዝጀመርናዮ ምንቅስቃሳት ኣለዉ ፅቡቃት እዮም ከም ምልክት ግን ድማ ብዝተዋደደ መንገዲ ኣቲና ዝቕፅል ዓመት ኣብዚ ጉዳይ እዚ ዝተርፍ ካሊእ ኣጀንዳ ከምዘይህልወና ነረጋግፀሉ ክኸውን ይግባእ ዝብል እምነት ኣለኒ። ናይ ብሓቂ ተተረባሪብና ክሳብ ኣብዚ ቀፃል ዓመት ነዊሕ ከይወሰደ እውን እዚ ጉዳይ እዚ ዘይንፍፅመሉ ምክንያት የለን። ግን ኣብዞም ከባቢ እዚኦም ዋላ ፀለምቲ ንራያን እንተኾነ ግዜዊ ምሕዳር ዓቕሙ ዝፈቐደ መጠን ዝተወሰነ ሓገዝ ክገብር ፍትን እዩ። ምስ ማዳበርያ ምስ ክለ ተታሒዙ ዝውሃቡ በር ዝተወሰኑ ሓገዛት ኣለዉ። ሕዚ እውን ንነዊሕ ግዜ ኣብ ሽግር ዝነበረ ህዝቢ እዩ። ቀልጢፉ ናብ መፍራይነት ክምለስ ሰብ ዝገበሮ ምንቅስቃስ ሓገዝ ዘድሊ ህዝቢ እዩ። እዚ ምቕራብ ናይ መንግስቲ ዓቕሚ ጥራሕ እኹል ስለዘይኮነ ምስ ገበርቲ ሰናይ ትካላት ምስ ናይ ዩናይትድ ኔሽንስ ኤጀንሲስ ብግዜኡ እናተራኸብና እዚ ጉዳይ እዚ ክፍታሕ ዝኽእለሉ ኩነታት ኣብ ምንዳይ ንሰርሕ ኣለና። ልዕሊ ኩሉ ግን ብርክት ዝበለ ብዙሕ ዕፅፊ ተፈናቃሊ ዘሎ በቲ ዘሎ ናይ ፀጥታ መሰል ሽግራት እውን ሞር ቁሩብ ዝተወሰብሰበ ሽግራት ዘለዎ ከባቢ ምዕራብ ስለዝኾነ ንኡ ድማ ዝሐሸ ምድላው ከም ዘድልና ንፈልጥ ኢና። ክሳብ ሕዚ ዝጀመርናዮም ምንቅስቃሳት ዋላ ይፋ ዘይተገበሩ ዕሊ ዘይተገበሩ ምንቅስቃሳት ሕማቅ ይፀብቕ ነዚ ጉዳይ እዚ ክንፍፅም ከም ንኽእል ዘርእዩና እዮም። ተቆፃል ዓመት ኣጠናኪርና ክንቅፅለሉ ከም ዝግበአና ጥራሕ ይክልፅ ደሊ ብፍላይ ናብ ሓድሽ ዓመት 2017 ዓመተ ምህረት ኣብ ንሰጋገረሉ ኩነት ከም ህዝቢ ዘለውና ዕድውታትን ዕድላትን እንታይ እዮም? ባህሪ እዚ እናኣትዎ ዘለና ሓድሽ ዓመትን መድረኽን ከመይ ይግለፅ? ክህልው ዝኽእሉ ዕድላትን ፈተናታትን ክንታይ ይመስሉ? እቶም ብድሆታት ብምዕላይ እቶም ዕድላት ከዓ ብምስፋሕ ከም ህዝቢ ቀፃሊ ተስፋና ንምስፋሕ ዝግበሩ ዘለዉ ዕማማት ከም ግዜዊ ምሕዳር ከመይ ይግለፁ? ብቐፃሊ ዕድላት ህዝቢ ትግራይን ብፍላይ እቲ ብቐፃሊ ዕድል ህዝቢ ትግራይ ህዝባ እንታይ እዩ ዝመስል? ኣብ መወዳእታ ብምክንያቱ እዚ ሓዱሽ ዓመት ንመላእ ህዝቢ ትግራይ ከምኡውን ዓይልታት ፀጥታ ዘመሓላልፉ መልእክቲ ወል ከም ህዝቢ ዘለዎና ብድሆታት ሕዚ ልዕሊ ኩሉ ድሕሪ ፅንተት ድሕሪ ፅንተት
ሁነታት ይናዘልና በጣም ህልክልክ ዘወሉ ማህበራዊ ሽግራት ነው ተካላት አንየም መንግስት ከመንግስቲ ፋንክሽን ከገበር ስተጎሮ ለሁነታት ነው ሐዚ ከመንግስት ፋንክሽን ከገበሩ ዘሆዱና ነገራት ነው ሐዚ አብያትዩ በስተማለ መንገድ ይሰርሁን ጥራህ ዘይኮነስ አብ ሰርሑሉ ሰዓቱን ተሆነት ዝገባ አገልግሎ ዘይሁን ማህበራዊ አገልግሎ ትምርቲ ጥዕና ገለን ንምቅራብ ንገብሮም ስራሕቲ እዞን ብርክት ዝበሉ ፈተናታት ይገጥሙና እዮም ኢኮኖሚና ዳርጋ ባይታ ዘውጡ እዩ ትካላት ዓንዮም ናይ ድኽነት ደረጃ ብጣዕሚ ዘሰክፍ እዩ ቅድሚ ሕዚ ሕማቅ ይፀብቕ ብተወሰነ ደረጃ ተሓጋጊዙ ዝነብር ዝነበረ ህዝቢ ትርጉም ብዘለዎ መንገዲ ክተሓጋገዝ ዘኽእል ዓቕሚ ስለ ዝሰኣነ ኣብ ገገሊኡ ንምትሕጋዝ ዘኽእል ዝነበረ ልዕሊ ማንም ህዝቢ ህዝቢ ትግራይ ዝፍለጠሉ ዝነበረ ክብርታት እውን ብተወሰነ ደረጃ እናተሸርሸረ ዝመፀሉ ኩነታት እውን ስለዝተፈጠረ ከም ማሕበረሰብ ዝገጥሙና ማሕበራዊ ቁጠባዊ ሽግራት ብጣዕሚ ዓበይቲ እዮም ድሕሪ ፅንተት ዘሎ ህዝቢ ምዃኑ ስነልቦናዊ ሃስያ ሰፊሕ እዩ ፆታዊ ጥቕዓት ዝገጠመን በሽሓት ብዓሰርታት ተሽሓት ዝቁፀራ ኣሕዋትና ኣሓትና ኣብ ልዕልየን ጥራሕ ዘይኮነ ሰብ ኣባላት ስድራአን እውን ዝፍጠር ዓበይቲ ሽግራት ብዘግመት ኣእቲኻ እቲ ዘለናሉ ኩነታት ብጣዕሚ ተሓላለኸ እዩ ቅድሚ ሓሙሽተ ዓመት ከም ፅቡቅ ተወግሶ ክውሰድ ዝኽእል ዝነበረ ምንቅስቃስ ሕዘብ ንገበሮ ምንቅስቃስ ከም ፅቡቅ ተወግሶ ክውሰድ ዝኽእለሉ ዕድል ዘይክህሉ ይኽእል እዩ ዋላቶም ንገበሮም ኢንተርቨንሽንስ ፕሮጀክት ቅድሚ ሕዚ ኣብ ዝተጀመረ ናይ ህዝቢ ምንቅስቃስ ተወሳኺ ዓቕሚ ዝፈጥሩ እንተ ነይሮም ሕዚ ኣብ ዘይነበረ ዓቕሚ ዝጅመሩ ስለ ዝኾኑ ሽዑ ዝነበሮም ትርጉም ኣይህልዎም ጥራሕ ዘይኮነስ እቲ ክህልዎም ዝግባእ ዝነበረ ትርጉም እውን ዝስእንሉ ኩነታት ኣሎ ብጣዕሚ ሕልክልክ ብዝበሉ ኩነታት ከም ዘለና ምርዳእ ፅቡቅ እዩ ፖለቲካና ኣብ ዓወት ፀግፀግዕካ ትጉይል ትኽእል ኢኻ ኣብ ህዝብና መስዋእትነ ተኸፊሉ ህልውና ኣረጋጊፁ እዩ ብዝኾነ ይኹን መንገዲ ኣብ ዝኾነ ይኹን ኩርና ዓለም ክርከብ ዝኽእል ህዝቢ እዚ ዓይነት ተፃውኦ ገጢምዎ በዚ ደረጃ ሰርቫይቭ ገይሩ ክነብር ይኽእል እዩ ካብ ብዘይእመነሉ መንገዲ ሰርቫይቭ ዝገበረ ህዝቢ እዩ ግን ከም ፖለቲካል መራሕቲ ኣብዚ ጉዳይ እዚ እቲ ንሕና ንጠልቦ ዓይነት ዓወት ክንረጋግፅ ዘይምኽኣልና ከም መራሕቲ ህዝቢ ዝግበሮ ገይሩ ተጋደልቱ ሰራዊቱ ተኣምር ሰሪሖም መብቲ ሕዝ ዘለና ደረጃ በፂሕና ኢና ካብ ዝተማለ ፅንተት ሒና ኢና ከም መራሕቲ ግን ኣብዚ ጉዳይ እዚ ምክሳስ ዝበዝሖ ሓደ ንሓደ ተሓታት ንምግባር ገብረሉ ወይ ተሓታትነት ክተምልጥ ብሓደ ወይ ካልእ መንገዲ ሓላፍነት ምውሳድ እናተረፈ ዝወፀ ይውፃእ ንማይሕቆን ዓይነት ዝመስል መንገዲ ንክደለሉ ኩነታት ኣሎ ሰብ ግመት እቲ ፖለቲካና ካብ ኣብቲ ድሕረ ፅንተት ኩነታት ኮይኑ ሽግራት ንምፍታሕ ዘኽእሉ ዓቕሚ ዝእክብ ዘይኮነስ ነቶም ዝተፈጠሩ ሽግራት ምክንያት ኣብ ምጥቕኻብ ማእኸል ዝገበረ እዩ ፖለቲካና ሓደ ህዝቢ ሓደ ፖለቲካል መራሕቲ ሓደ ህዝቢ ክመርሑ ተደኣ ኮይኖም ኣብ ዝሓለፈ ታሪክ ተመስሪቶም ክእክብዎ ይኽእሉን ዝሓለፈ ታሪክ ንምውቃስ ይጠቕመካ እዩ ተወሰነ ንሕን ሓቦን ክትሰንቕ ይሕግዘካ እዩ ኣኪውካ ክኸድ ዝኽእል ግን ሓሳብ እዩ ፅባሕ ኣበይ ክንበፅሕ እንደሊ ትግራይ ኣበይ ቦታ ክትበፅሕ እንደሊ ዝብል እዩ ክወስደካ ዝደሊ ከም ቻለንጅ ሕዚ ገጥመና ፖለቲካ ይኹን ቁጠባዊ ማሕበራዊ ቻለንጅ ብጣዕሚ ሰፊሕ እዩ ከም ህዝቢ ፖለቲካና ዘይምዕሩይ ምኳኑ ጥራሕ ዘይኮነስ ነዚ ኣብ ምግዳድ እውን ንተመሪሕነት ዝተፃወቱ ዓብዪ ተራዊ ግምተ እቲና ዓብዪ ፈተና ኢና 216 ሕሊፍና 217 እውን ብዝኾነ ተኣምር እዚ ክፍታሕ እዩ ዝብል እምነት ይብልና ግን ድማ ሕዚ እውን ህዝቢ ትግራይ ዋላ ምስ ብዙሕ ሽግራት ኣሎ ወንጀላት ዝፍፀሙ ገበና ዝፍፀሙ ኣሎ ብዙሕ ናይ ፀጥታ ሽግራት ኣሎ ሕዚ እውን እቲ ናይ ህዝቢ ትግራይ ክብርታት መሊኡ ዝጠፍአ ይኮነ ሕዚ እውን ነዚ ጉዳይ እዚ ገልጥካ ናብ ሓለፋ ንምቕያር ዘኽእል ዕድል ዝመርሕ ተተረኪቡ ማለት እዩ ዝመርሕ ተተረኪቡ ዝመርሕ ሰብ ልዕሊ ኩሉ ብዛዕባ ናይ ዝሓለፈ ናይ ምክሳስ ዘይኮነስ ቀፃል ባህግናታይ ክመስል ኣለዎ ኢለ ነፂሩ
نزم أخل بزجبر هذو كب كل عينة عام كب ده اللي ما ريح نتكساب زهلو نزو قد عايزي زي تبدو هلو أو تمثل تخاون زي حشا فيتشر شارت زي تكور هلو زي حشا باف شارت زي تكور هلو مخنيات في اللي مثلا زي سعر كله نقر زوص له استسعر زبهان كله نقر زوص له إذا فرس بليس سعر انت سعر زول له هنا تهتد فينا كلنا زرك عقمنا حوارا وربحها زو تقرأي كوع المنقد نصور حلو هنا تهتد فترين فترين زي أنت قيرنا حزون بوتهم زلوا كبرتات اللون حزون بوتهم زلوا حيلتات اللون ح استود ده بس بلنا استود ده بعوض أبز حذر جزي خطو دوت خل أبز حذر جزي أب ناي حوار رب حزوريا كتت أخاهو تسرحو ب من مسوعة النت قرب زخانة مسوعة النت حزي بموت قلت مسوعة النت ناي جدا خوني ولا نموت زي ساسعة جن نهاجر كا نهزو خانوار انت الكاير ما هتصرح تخيل هزو لنا استقرنا او دق استبتنا او وش تعد استبتنا بحريم خالي من قدي ستفانانا قلت لنا نهزو كله نكب زخل لنا كندما نزي نكب زخل هيميليتي تحت النازل لو مرارحة كساب سفترنا كساب زهر لونا اتز نوار مرارحة وان انا ترحي زفلت ازفل انكس انا قريفو زي فلت انا قرر كمزلو كل نقدر زفل تزخون أبت بس إحنا يزلنا لعل عقمو لعل كبداتو زنك أساس حزبي كفوت روز زنا مرة ماجيك أب محنشاش أستوعب أز جبرنا مرة حتخي ترفة عقمهم زي بالنا فلتنا توسع عقمنا كل هنا ثلاث فتيرنا كسبتن كأساسنا أزال عامة بروه هذي كسر حزق أبو أمي الناس أمت نايم عمامة ما تمفتسم حد نتنا حد نتنا رح أرقد حد نتنا أب خلوا مدرحات كسر حزر هو حزبنا أب سلام زلوا أرد أنا كليري سلام بزخوني هون من قدي زخوني هون وجهه وسينا سلام نمس زولا يكون الحزبنا سلامه كزر رجيد دل قدما ناتو كهوي دل ناتو زخونه بزخوني هون من قدي ندر در زي الرهز ولنا أب زوج دايزي حمارهم ردا زلوا بوليتيكال إيليت كساب زهلوا نازي زبلكت كل عينة عقمنا موفار زخ الدلون نتف مريحنا كساب زهلوا توم فتناتنا نبت أجتاتين قرلو عدل يلن بناتي منت تفنا قلتنا من الناس بنقول على وجزعتنا من رجعت مال بيون ديج الروحي بس ما لسنا تعين عن قبل تعينت ناشناليزم نحن الناس تعينت ركبي مش قرأ وتنا هلونا تعينت ركبي مش إثيوبيا هلونا تعينت ركبي مش أمحارة عفار مش خالي كباب يهلونا نامس إيرترا يهلونا أبو زكلاري تكلونا خلوا له أبي كارينج أبو نت من وطار جزينا أبو زحلفنا عذري نزه زبزي ولا زين قدايت إن بزخون ستروك أوف ماجيك تفتس أمناي نال قريب تكون وصلين خلا خناتهم أبو زحلفة سكسسنا أبو زحلفة وركتنا تمسرتنا هزو كن كوين خل مو قاسن مو مكساسن ترى هنا رجاجز هالو سو سؤال تاعنا هنقبر شرط كنقبر لأن بقول زي تايرور ما بنا حد ودب أبزو قداي زي كلاريتي أنا زل الله ودب أبزو قداي زي متاعنا أنا زود كاتس بس إحنا يلو بناي بحق كمر مر كفتش كلهم عنا تحتوتات من الله ريدي كون خلا له تزي هينو حتوتات فلا تسوينا قربة من الله سنسوت راح نهونة زود تقول له هونة تات كم زي الله رد آخر له نزي أبزي ترد آخر له كلهم بوليتيك حيل تاتو نزي وقمة تأثيهم نهيز بتقرأي عقر عقمي نه نقرأ عقمي نه شبوت عقمي قير زول اللي هنا تات مسرح انت زي تنقص عيسم دليتنا عماماتنا تفتس أونا كم قزيوم محدار تقد سألك مسرح تقبقو بهزو استمرت أمانقستي نتقرأي نهيز حاشة بركزة بصح كخون زول اللي عدل نخول فلنا ما نتيل هزي نزي أنا بقمة تأثينا كلهم إيدنا أيو تسرحنا أفتن بوليتيك الحماقاتنا بزين حسيا تتقالسنا لعل كله هيميليتي كم راح تهيميليتي لنا نتهزو كنسمع تخيلنا نتي حساوة لنزول كله انترتين كنقبر نخلو له زمالت كم ملسن زي فلتان حتو تاتوز وكم زئر ممهر نخلن رايتنا وخا كتنبر يدخل زي كيقا يقل ستوسن أنكر كله كخلو له ستوسن فنمنتال عمدتات كلها خلوا لهم تقرأي أبيك توزع حكم تللي كلاريتي كله خلوا لهم أبزي إن كسابت السماع معنا زخون يكون حيلي أبزن عمدتات إن مرد أكساب ذهر له تقرأي كتوزع حلو زقباء أدراشا محبشة ومرد أكساب ذهر نزي
أمر الرأزين قبر نمعان نكون نمغيار زهولو political arrangement سنمقبار دلو كساب زخونتي هميلي تكساب زالو زي غيرو المخناتي لأن فكورس حزب زلنا خونتات إذا كان مقبار مزعي من مارس إيوانا حزبنا loud and clear زارم كاب زاشي قرزي أغل طيفنا كام موز أغوز أي خالي من مارس إيوانا زيبل حزب لنا نزي حزب زي نزي عقم زي ودي وخا ناب شبوت عقم نايم غيار صراحة قلنا ما راحتي وما راحتي أبدو فيل تقيرنا أدملك تحتت نخونا نخونا تاتنا فتر قد حزي بزلني أرادا يتنع ما ماتنا نم فتس عمن بوزح يشقر أنزب الأمنة يعني بوليتكا وحاد النت تعمل تعمل صوفت كتر نخونا نقر يخونكم زل زلهم زين كنا فتس عمن لنازبل أمنة كساب زهلونا نازي كفتس عمن زخول خلهم حيل تاتنا أبوت عم كساب زهلونا Jstudio Team.